سلام نعخم يخون تخطاتل نصرة ميديا نلوما بزوانا عالمنا زقاتمو عبيتي بوليتيكاون وتشادرون من كسغاسات حزنا قريبنا لنا أبزوادو مبرغ تكراي كتما قجيت دبدابة درون مكيادو حوحات أبا كتما حيوانا أبا وشت بيت كريستيان تانكي كم زحاب مقلاسو كالما حتى جنرال فسامان جسون زمن كاسين تغاريطو كم زتسرز محبارو أقل قلوت انترنت مقراتون كدماي مينيستر أبي حمد حاميمون مويتون نزبل حبريتا زرقاقز تصابن زدهسوسو تصابات حيزنا لنا نشانلنا شير لايك سابسكرايب كتقورو بمعدامنا بزرزروم كنسقركم أب زوادو مبرغ تجراي كتما جيت دبدابة درون تخايدو أب زوادو مبرغ تجراي كتما جيت تمالي مشيت بزقات دبدابة درون أب حدا كالاي برك بيت مرتي كبيد ناي نبرت عنوتي كم زبصحت حبيرو قاب زتفلالي منجتات زترخب حبريتا كم زملكتو تمالي ساعة 4 ناي مشيت بحيلاير إثيوبيا زتخايد دبدابة درون أب كتما جيت زركب كالاي برك بيت مرت علاما غيرو لون بزمت قعتي أب العلي وتسبيل زبصح قدات كوانت زيتر رجاجز حدا بلوك نايت بيت مرتن أبزعمت بحجز زترخبا كمبيوترات جن مول بمول كم زعنوات جليزون زي ما تقعتي بزملكات دما زت فلالي وجنات تسعرتي حبريتاتي فلوم محدارتي زوان قلم عخنات الزينان نتي دبداب خونة تبايلو مسارة المعاتن هزباو تكالات نمعناو زتفصم يكبلوك وخونن وانكلو بأنصارو كالو تمنجتات مع خنات الزينان دما اتمتقعتي أبت بيت مرتي عريفو نزنبر السراويتن وتودر وزوارن علامات زجبر من بار يحبرو زي أب جيت زتخايد متقعتي أب زي قربا معالتات أبراي عزبو أصبن مغلن تمساسالي دبداب درون أب زتخايد اللوان زتفصم مخانو شاغلة فطير ركب زي تخطاتالي متقعتات فوليلو خبرة أفريقيا أولي سنغونا بسانجو أب مغل عودة بمكياد مس حلفة تجراي أب ززرار ولزنبر أوانن محبر سب عالم مالتون كم حبر أوروبان أمريكان نفتي سمع السلام بريتوريا زول سجات بمجلاز شغلتهم ما بزاس معلن زلوان محلافو الزينة بتوسخ يردم حوحات هب كتما حيوانا هب وشت بيت كريستيان تانكي كم زحابة تقليزو تنا وشت حبريتا كابتا هب مونغو مغالن رايان تركب مبوك المرحتي من كسغاس فانقلب مخانات فلت كتما حيوانا زي ترخب مخانة تحبيرو حوحات هزوراتو كاب متقعتي درون مهدام بمحساب كبير نايكوينات مسارحي تانكتات هب وشتي بيت كريستيان حيوانا كم زحابة كاب نبرتن نايوشت منجتاتن زي تلاخل نافوتي الرقاقز كاب هزبي تخبابي زرخبنا يحبريتا كم زملاخوتو حوحات كاب زسعو زلو وتادرا ودقتن مرالاو كيساران تبقيسو أبا كتما حيوانا أبا وشت بيت كريستيان تانكي كم زحابة تغاليعم حوحات كاب زفتما زلو ترقاقا ممتقعتي نمملات بمحساب نزي كبيد مسارحي أبتنا إمنت بوتا كم زحابو نايتي كبابي نبرتن ناوشت منجتاتن الرقاقيزوم اتو منبرتي ننطرت ميديا بزلاخو مسلاو حباريتا مسرت تا تانكي أبا تقاقب بيت كريستيان حوانا كم تركب تقيسوم قالوا وجنات حوحات وتدرو مسارحتاتو نابو هوسبيتالات عبيت تمرتن ناي ممهران منبر جزان بمتاو نصحان الزيغاتات كم نايستب والتا يتكمالو كبلوك وقصوصاني حميوم حزد ما تكالات امنت بيت كريستيان محبي كبر تزواراتي قبر كم زلو زوصو زلو حبريتاتاتي يملاخطو انتخونا جن هزب تقراي نزناي كوينات سرحتي سلازي تقبلو نايوشت مشتراتن نايتانكي محبي بوتاتات نوصيو ناقالت كم زركبتو حبيرو حوحات كاب منقست يرتران كالوت حاجراتن زتركبو كبر تزوار بمتقعتي درون حدا بحدا يسنم كم زلو حبريتاتاتي يملاخطو أب مونغو حيلتات فانون حوحاتن زتجمر صمدو كم زفرسن ناي كليتيو معززتي سراويت زتقرص مغلصي كي حلف كم زتخلكلن تحبيرو صمدو قدمي مبتانو زتقرص ناي صمدو مشتراو فيديو نمدبر تلفزيون دمص ويانا أب كبير قلولاو اتي ومحلاو تكليصو ناي تحبرت وتدرو عززتي ليتنال جنرال فسحا كيدانو فسحا مانجوسون زمن كاسين بزعبا مسرات صمدو أب مدبر تلفزيون دمص ويانا زمحلالف فول يمدب بحبار قريص أمنيرم
እቲ ብልዑል ምድላው ዝተቐረጸ ቪድዮ ናብ ኣየር ከይወፅን ህዝቢ ከይመሓላለፍን እቲ ዝተጠንሰሰ ጽምዶ ብምሉእ ፈሪሱን ተበታቲኑን ምህላው ዝሕበር ዘሎ ኣብዚ ሕዚ እዋን ኣብ ውሽጢ እቲ መደበር ቴሌቪዥን እዚ ግዜ ዝሓለፈ መደብ እየተሓላለፈ ወይስ እየተረፈ ብዝብል ከቢድ ክርክርን ውዝግብን ተፈጢሩ ይርከብ። እቲ ቪድዮ ኣብ ዝመጹ መዓልትታት ናብ ኣየር ክወፅእ ዝኽእለሉ ዕድል ከም ዘሎ እውን ናይ ውሽጢ ምንጭታት ተረጋጊጾም። ብመሰረቲ ካብ ውሽጢ መደበር ቴሌቪዥንን ድምፂ ወያነ ዝተረኸበ ፍሉይ ሓበሬታ ኣብ መንጎ ሕወሓትን ፋኖን ዝተፈጠረ ጽምዶ ቅድሚ ምብታኑ ዝተቐረጸ ናይ ጽምዶ ምስጢራዊ ቪድዮ ኣብ መንጎ ኣመራርሓታት እቲ መደበር ሓዱሽ ውዝግብ ፈጢሩ ይርከብ። ናይቲ ሕብረት ወታደራዊ ኣዛዚ ሌተናል ጀነራል ፍሳሐ ኺዳኑ ፍሳሐ ማንጁሱን ዘመነ ካሴን ኣብቲ ቴሌቪዥን ዝመሓላለፍ ፍሉይ መደብ ተቐሪጾም ዝነበሩ እንትኾኑ እዚ ቪድዮ ናብ ኣየር ከይወፅእ እቲ ጽምዶ ብምሉእ ፈሪሱ እዩ። ብምኽንያት እዚ ድማ እዚ ግዜ ዝሓለፈ መደብ ይሕለፍ ዶ ወይስ ይትረፍ ብዝብል ኣብ ውሽጢ እቲ መደበር ከቢድ ምጭቕጫቕ ፈጢሩ ይርከብ። እዚ ኩነታት እዚ ናይቶም ሓይልታት ፖለቲካዊ ቅልውላው ብንጽረት ዘርኢ ምዃኑ ዝተገለጸ ኮይኑ ቅድሚ ክልተ መዓልትታት ካብ ላዕለዎት ኣመራርሓ ፋኖ ዝኾኑ እስክንድር ነጋን እንዳርጋቸው ጽጌን እቲ ጽምዶ ከም ዝፈረሰ ዝጥቁም መግለጺ ምሃቦም ይዝከር። ቀዳማይ ሚኒስትር አብይ አሕመድ ኣብ ሚድያታት ምስዋሮም ስዒቡ ዝተፈላለዩ ወረታት ይዘዋወሩ ምህላዎም ተገሊጹ። ቀዳማይ ሚኒስትር ኢትዮጵያ አብይ አሕመድ ንልዕሊ 2 ሰሙን ብዘይተለመደ ኩነታት ካብ መለለይ ሚድያታትን ህዝባዊ መድረኻትን ምስዋሮም ስዒቡ ኣብ ማሕበራዊ ሚድያታት ብዛዕባ ጥዕንኦም ዝተፈላለዩ ወረታት ይዘዋወሩ ከም ዘለው ተሓቢሩ። እቶም ቀዳማይ ሚኒስትር ኣብቲ ብቤተ ክርስቲያን ኢቫንጀሊካን ዝተዳለወ ን40 መዓልትታት ዝተኻየደ መድረኽ ሃገራዊ ምክክር መዛዘሚ ስነ ስርዓት ኳንት ዘይተረኸቡ ፎቶውቶም ዝኾኑ ከም በዓል ኡሁሩ ኬንያታን ኦሉሴጉን ኦባሳንጆን ኣብቲ መድረኽ ተረኺቦም ነይሮም። ኣብ መኽፈቲ ናይቲ መድረኽ ተረኺቦም መደረ ዘስምዑን እቲ መኸክር ብናቶም መበገሲ ሓሳብ ዝተጀመረን ክንሱ ኣብ መዛዘሚ ዘይምርካቦም ሓሚሞም እዮም ንዝብል ወረ መበገሲ ኮይኑሎ። ነዚ ስዒቡ ኣብ ማሕበራዊ ሚድያታት ቀዳማይ ሚኒስትር አብይ አሕመድ ኣብ አቡዳቢ ናይ ኣእምሮ ሕክምና ይገብሩ ከም ዘለውን ኣብ ሆስፒታላት ደቂሶም ዘርእዩ ስእልታትን ብሰፊሑ ይዘዋወረሉ። በአንጻሩ ኢትዮፎረም ካብ ቤት ጽሕፈቶም ዝረኸቡ ሓበሬታ ብምውካስ እቶም ቀዳማይ ሚኒስትር ዝኾነ ሕማም ከም ዘይገጠሞምን ኣብዚ ሕዚ እዋን ብዙሓት ንጹሃት ሰባት ዝሞቱሉ ኩናት እናመርሑ ንደብዳበ ድሮን ትእዛዝ እናሃቡ ከም ዝርከቡን የረድእ። ቅድሚ 4 ዓመት ናይ ሓንጎል መጥባሕቲ ገይሮም ከም ዝነበሩ ዘዘኻኸረሲ ሓበሬታ ሕዚ ግን ካብ ኣዲስ ኣበባ ኣብ ቀረባ ርሕቐት ኣብ ዝርከብ ናይ ኦሮሚያ ክልል ሓደ ደረቕ ወደብ ከመርቑን ንመደረ ምድለዋት ይገብሩ ምህላዎም ኣፍሊጡ። ቀዳማይ ሚኒስትር አብይ ካብ ሚድያታት ዝተሰወሩ ለቐዲ ምኽንያት ኣብቲ ኮሚሽን ሃገራዊ ምክክር ዝተመሓላለፉ ውሳነታት ንምህዳም ምዃኑ እቲ ሚድያ ብተወሳኺ ይረድእ። እቲ ናይ ምክክር ኮሚሽን ቀዳማይ ሚኒስትር አብይ ናብ ፕሬዝዳንትነት ስልጣን ዝሰጋገሩሉ ባይታ ንምፍጣር ዝተዳለወ ኮይኑ ብተወከልቲ ኢቫንጀሊካን ከም በዓል መስፍን ኣርኣያን ዮናስ ኣዳይን ከምውን ብሰባት ኦህዴድ ከም በዓል ሁሪት ገብረስላሴን ዝተመርሐ እዩ። ቀንዲ ዕላማቲ ምክክር ቀዳማይ ሚኒስትር አብይ ፕሬዝዳንት ኮይኖም ስልጣኖም ንከቕጽልሉ ህዝቢ ብዛዕባኦም ከይዛረብ መከፋፈላ ኣጀንዳታት ብምሃብ ኣብ ነንሕድሕድ ንክዋጠጥ ዝተገብረ ውዲት ምዃኑ ምንጭታት ይሕብሩ። እቶም ቀዳማይ ሚኒስትር ነቲ ውሳነታት ብስልኪ እናኣዘዙ የፈጽሙ ከም ዝነበሩን ክሳብ መወዳእታ ደቂቓ ብንቕሓት ይከታተሉ ምንባሮም እውን ተገሊጹ። ኣብቲ ብኦህዴድ ብልጽግና 4000 ሰባት ተኣኪቦም ዝተማያየጡሉ መድረኽ ዝተመሓላለፉ ከም ኣዲስ ኣበባ ናይ ኢትዮጵያ ዋና ከተማ ዘይኮነስ ናይ ከተማ ኦሮሚያን መቐመጢ ፌደራልን ክትከውን ዝብልን ብቋንቋ ኣምሓርኛ ስራሕ ክቕየር ዝብልን ውሳነታት ባዕሎም ከም ዘይወሰንዎ ንምምሳል ዝተጠቐሙሉ ስልቲ ምዃኑ ተንተንቲ ፖለቲካ ከም ዝገለጽዎ ጸብጺቡ። እዚ ኣካይዳ እዚ ነቲ ሕገ መንግስቲ ዝቐይር ውሳነ ብባዕሎም ብተወከልቲ ኣምሓራ ከም በዓል ኮሚሽነር መስፍን ኣርኣያን ፕሬዝዳንት ታየ ኣጽቀሥላሴን ከም ዝተወሰነ ንምምሳልን ባዕሎም ካብቲ ጉዳዩ ነፃን ምዃንን ዝተገበረ ውዲት ምዃኑ ይግለጽ። እዚ ስልቲ እዚ ኣብ ስምምዕ ፕሪቶርያ ተወከልቲ ኣምሓራ ስለምንታይ ዘይተሳተፉ ንዝብል ሕቶ እቲ ድርድር ዝመርሑ ከም በዓል ደመቀ መኮነን ዝኣመሰሉ ኣምሓሩ እዮም ብምባል ዝሃብዎ ምላሽ ዝመሳሰል ምዃኑ እውን ወሲኹ ረዲኦም።
ኣብ መወዳእታ ሓይሊ ውፅውፅ ደገፍ RSF ኣብ ልዕሊ ከተማ ኣልንሁድ ዘንበሮ ዕፅዋ ብምጥንኻር ኢንተርኔት እውን ኣጊዱ። ኣብ ሱዳን ምዕራብ ኮርዶፋን ዝርከብ ሓይሊ ውፅውፅ ደገፍ RSF ኣብ ከተማ ኣልንሁድ ዝርከቡ ህዝባዊ ዕዳጋታት ንዘይተወሰነ እዋን ክዕፀውን ኣገልግሎት ኢንተርኔት ክቋረፅን ትዕዛዝ ኣሕሊፉ ኣሎ። ኣብታ ከተማ ናይ ሰዓት እገዳ ዝተነበረ እንትኾን ናይ ተሽከርከርትን ሞተርን ምንቅስቓስ ዝተገደበ ኮይኑ ናይታ ከተማ ሆስፒታል እውን ተዓፅዩ ወይ እውን ኣገልግሎት ከም ዝተኣገደ ተገሊጹ። ኣብ ምዕራብ ኮርዶፋን ግዛት ሱዳን ዝርከብ ሓይሊ ውፅውፅ ደገፍ RSF ኣብ ከተማ ኣልንሁድ ዘንበሮ ዕፅዋ ብምጥንኻር ህዝባዊ ዕዳጋታት ንዘይተወሰነ እዋን ክዕፀው ኣገልግሎት ኢንተርኔት እውን ክቋረፅ ትዕዛዝ ኣሕሊፉ ኣሎ። እቲ ሓይሊ ናይታ ከተማ ሆስፒታል እውን ከም ዝዓፅዎ ዝገለጹ እቶም ፀብጻባት RSF ንከተማ ኣልንሁድ ካብ ጉንበት 2017 ዓመተ ምህረት ጀሚሩ ኣብ ትሕቲ ቁፅፅር ኣእትይዋ ይርከብ። እዚ ሓዱሽ ገደብ ዝተነበረ ሰራዊት ምክልኻል ሱዳን ኣብ ልዕሊ ሓደሽቲ ቦታታት RSF ናይ ድሮንን ኣየርን መጥቃዕትታት ብምፍጻሙን ካብ ዳርፉር ተወሳኺ ሓይሊ RSF ብምብፅሑን ኣብ መንጎ ክልቲኦም ሓይልታት ዝነበረ ውግእ ኣብ ዝሓየለሉ እዋን እዩ። ኣማኻሪ ባይቶ ላዕላዊ ሱዳን ኣመጃድ ፋሪድ ምቁራፅ ኣገልግሎት ኮሙኒኬሽን ኣብ ልዕሊ ሰላማውያን ሰባት ንዝፍጸም መጥቃዕትታት መንገዲ ክኸፍት ይኽእል እየ ብምባል ብምቁዋም ህፁፅ ኣህጉራዊ ስጉምቲ ክውሰድ ፃውዒት ቀሪቡሎም። ዝኸበርኩም ተኸታተልቲ መደባትና ነዚ ሰዓት ዘዋድናዮም ዜናታት ኣብዚ ዛዚምና ኣለና። ንምክትታልኩም ነመስግን። ሰላም